ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ዝተፈላለየ ትረኻታት ክንከታተል ቀኒና። ኣብዛ ሰሙን ግን ብዙሕ ዛንታታት ክቐርብ ኣይቀነኹን። ናይ ቴክኒክ ጸገማት ኣጋጢምኒ ስለ ዝቐነየ ይቕሬታ እንዳሓተትኩ፣ ካብ ሎሚ ግን ከም ቀደመይ ክቕጽል ኣምላኽ ይሓግዝ። ዘይግጠም ከላሚ፣ ጸሓፍን ተራኽን ያዕቆብ ዳዊት። ሮቤል ንግሆ ተሲኡ ጋዝ ወሊዑ ሻሂ የፍልሕ ነይሩ። ምሉእ ለይቲ መጽሓፍ ከንብብ ስለ ዝሓደረ ድቃስ ዝበሃል ኣይጸገበን። ካብታ ስድራ ቤት በይኑ ተወሊዱ ዓብዩ። ቁመቱ ነዊሕ፣ ሕብሩ ቀይሕ፣ ጨጉሩ ቆርዳድ፣ ኣከዳድንኡ ብዙሕ ዘይግደስ። ብናብራ ግን ኣዝዩ ርኹብ እዩ። ካብ ሃብታማት ስድራ እዩ ተወሊዱ። ኣብታ ዝነብረላ ከተማ ግን ስድርኡ ምስኡ ኣይቅመጡን እዮም። ናይ በይኑ ገዛ ተኻርዩ ዝመሃር። ኣዲኡን ኣቦኡን መዓልታዊ ስለ ዝበኣሱ፣ ጸቕጢ እውን ስለ ዝነበሮ በይኑ ክነብር እዩ መሪጹ። ወላዲኡ ኣብ ሰሙን ሓንቲ መዓልቲ እንዳመጸ ናይ ሰሙን ኣስቤዝኡ ኣብጺሑሉ እዩ ዝኸይድ። ሮቤል ብዙሕ ፍቕሪ ወለዱ ጸጊቡ ኣይዓበየን። ወለዱ ምሸት ምሸት ካብ ስራሕ ምስ ኣተዉ ኣብ ጭቕጭቕ እዮም ዘምስዩ። ሓደ ወዶም ከሎ ከምቲ ዝድለ ፍቕሪ ወላዲ ቀሊቦም ኣይዕበይዎን። ይኸድንዎ፣ ፍሉይ ምግቢ ይቕርብሉ። ክልቲኦም ትምክሕቶም ክረኣዩ ነዛ ዝቕርብሉ እዩ ዝጨንቆም። ሮቤል ግን ድሌቱ ንሱ ኣይነበረን። ወለዱ ሓንቲ መዓልቲ ብፍቕሪ ተሓቒፎም ክሪኦም ክንደይ ባህጊ ነይርዎ። ግን ኣይገበርዎን። እኮ ደኣ ርእሰ ተኣማንነት ዘይብሉ ኮይኑ ከም ዝዓቢ ፈሪዶሞ። ካበይ ከምጽኦ ርእሰ ተኣማንነት? ነብሱ ከመይ ገይሩ ክኣምን? ኣብ ዓለም እኮ ህጻን ምስ ተወልደ ርእሱ ጻዕዳ ወረቐት እዩ። ወለዱ ብቐረባ ምስኡ ስለ ዘለዉ ድማ እንታይ ዓይነት ኣተዓባብያ ገይሮም የዕብይዎ፣ እቲ ጻዕዳ ወረቐት ከ እንታይ ይመልእዎ ሓላፍነት ክወስዱ ኣለዎም። ነዚ ሓላፍነት ዘይወሰደ ወላዲ ኣብ ውሉዱ ዘውርዶ ማህሰይቲ ንኹልና ንጹር እዩ። ኣቦን ኣዲኡን ኩሉ ህጻን ብማዕረ እዩ ዘኽብርን ዝፈቱን። ክልቲኦም ክበኣሱ እንተሪእዎም ተቐርቂሩ ስለ ዝዓቢ፣ ዋላ ምስ ሰብ እውን ወጺኡ ሓሳባቱ ክገልጽ ኣይክእልን እዩ። ወለድኻ ኣብ ገዛ ንርእሶም ተፋቒሮም ጽቡቕ ሃዋህው ክፈጥሩ ንሕድሕድካ እሂም ምሂም እንዳተባሃልካ ከም ትዓቢ ተገይሮምኻ ምስ ኩሉ ሰብ ብኸመይ ትቐርብ ኣይጠፍኣካን። እታ ምሳኻ ዝተፈጥረት ጻዕዳ ወረቐት ናይ ሓንጎልካ ጽቡቕ ስለ ትመልእ፣ እቲ ዝሰነቕካዮ ጽቡቕ ነገራት ድማ ኩሉ ግዜ ኣብ ጎንኻ ኮይኑ እዩ ሓይሊ ዝኾነካ። ኣተዓባብያ እዚ እንተ ደኣ ኮይኑ፣ ነዚ ዕድል ዘይረኸበ ሮቤል ምስ ስድርኡ ምንባር ጸሊኡ ኣብ በይኑ ኮይኑ ክመሃር መሪጹ። ሮቤል ኣብቲ ዝመሃረሉ ቤት ትምህርቲ ነብሱ ዘይኣሊ ተባሂሉ እዩ ዝጥቀስ። ኩሉ ተምሃራዩ ድማ ዝንዕቆ። ዋላ ኣብ ክላስ ተሓቲቱ ሓሳባቱ ሰሪዑ ክገልጽ ስለ ዘይክእል፣ ኩሎም ተምሃሮ እንዳሰሓቑ እዮም ዝድህልዎ። እቶም መምሃራን ተዛሪቦም ረብሪቦም ገዲፎሞ። ግደፍ ምስ ሰብ ቅረብ እዮም ዝብልዎ። ንገዝኡ በይኑ ይኸይድ፣ በይኑ ይመጽእ። ኣብ ቤት ትምህርቲ እውን በይኑ ይውዕል። ሓደ ዘማኽሮ ሰብ የብሉን። እቲ ምኽንያት ነብሱ ስለ ዘይኣሊ ተቐሪበዮም ክጸርፉኒ እዮም፣ ከዋርዱኒ እዮም እዩ ዝብል። ከምዚ ኢሉ እንዳተጓዕዘ ካብታ ዝነበርዋ ከተማ ብትምህርቲ ንመጽናዕቲ ክወጹ ምዃኖም ተነግሮም። ሮቤል እውን ምስቶም ዝተመርጹ ስለ ዝነበረ ንብረቱ ጠርኒፉ ተበገሰ። ምስኡ ኣብ ሓንቲ ገዛ ዝበጽሖም ኣርባዕተ መዛንኡ ኮይኖም ኣዝዮም ውዑያትን ናይቲ ቤት ትምህርቲ ፍሉጣትን ኣወዳትን እዮም። ከመይ ኢሉ እዩ ምስኦም ኣብ ሓንቲ ገዛ ክቕመጥ ኣጨነቖ። ንሱ ብዘይካ ኣብ ናይ ዛንታታት መጽሓፍ ደኒንካ ምውዓል፣ እታ ህድእቲ ቦክስ ጊታሩ ምህራምን ዓውዓው ኣይፈቱን እዩ። መገሻኦም 3 ሰሙን እዩ ነይሩ። እታ ሓንቲ ሰሙን ተጨኒቑ ኣሕሊፍዋ። ኣብ ርእሲ እቲ ለይቲ ዝርብሽዎ ብጎቦ ጎቦ ገይሮም የማስይዎ ስለ ዝነበሩ፣ ምስቲ ርእሰ ተኣማንነት ዘይብሉ ብስክፍታ ተበሊዑ። ድሕሪ ሰሙን ግን ደሓን እንዳኾነ ኸይዱ። ብዕላላቶም ልዕሊ ዓቐን እዩ ዝግረም። ዋላ ሓንቲ ኣገዳሲ ሓሳባት የብሎምን። ዋዛ ጽቡቕ ምዃኑ ይፈልጥ። ኩሉ ግዜ ኣብ ዋዛን ላግጽን ጸርፍን ግን እንታይ ዓይነት ህይወት እዩ ዘለዎም ምንጻር ኣበዮ። እቲ ዘምጽዎ ዋዛታት ግን የስሕቖ። ተኸፊተን ዘይፈልጣ ኣስናኑ እውን ፍሽኽ ከም ዝብላ ገይሮመን። ሓደ ካብቶም ጃምዓ ሙሴ እዩ ዝበሃል፣ ንሮቤል ኩሉ ግዜ ክማስይዎ ከለዉ እውን ንሱ ዝከላኸለሉ፣ ኣብ ዓራት በይኑ ኮፍ ኢሉ ምስ ረኣዮ ናብኡ ቀሪቡ ኣብ ጎኑ ኮፍ በለ። ሮቤል ነታ ዘንብባ ዝነበረ መጽሓፍ ንኽብሩ ክብል ዓጺፉ ኣቐመጣ። ሮቤል፣ ክሳዕ መዓስ በይንኻ? ንሕና እኮ ግዜ መታን ክኸደልና ኢና ንዘናጋዕ ዘለና። ሙሴ ሎም መዓልቲ ግድን ክዛረቦ ኣለኒ ኢሉ ከይዱ ሓሳባቱ ገሊጹሉ። ሮቤል ርጉእ ወዲ እዩ። ተሃዊኹ ኣይምልስን እዩ። ቅድሚ ምዝራቡ ካብ ታሕቲ ንላዕሊ ዓይኑ ኣትኪሉ እዩ ዝጥምት። ሓንቲ ቃል ከውጽእ እንተኾይኑ ክልተ ግዜ ከይሓሰበ ኣየውጽእን እዩ። እንቋቑሖን ቃልን ብማዕረ እዩ ዝጥምተን። ሓንሳብ ተመሊቖን እቲኣ ትስበር እቲኣ ትሰብር ዝብል ርድኢት እዩ ዘለዎ። ሙሴ ንሮቤል ወዲ ክላሱ ስለ ዝኾነ ጽቡቕ ገይሩ ጠባዩ ስለ ዝፈልጦ ክሳብ ዝምልሰሉ ተጸበየ። ላላ፣ በይነይ ኣይኮንኩን ዘለኹ። ኣብዛ ትሪኣ ዘለኻ መጽሓፍ ክንደይ ጠባያት ኣለዉ መስለካ? ሓደ ለባም ሰብኣይ፣ ሓደ ዓሻ መንእሰይ። በቃ! ሙሴ ዘረብኡ ኮለፎ። ናብ ዝርዝር መጽሓፍ ክኣቱ ኣይደለየን። ንሱ ካልእ ክዛረቦ እዩ መጺኡ። ንስኻ 24 ግዜ ኣብ መጽሓፍቲ ኣለኻ። ቁሩብ ምዝንጋዕ የድልየካ እዩ። ተረዲእካ? ርእስኻ ከይትስሕት። ሮቤል እዛ ዘረባ መመሊሱ ኣኾምስዓ። መጽሓፍ ተንቢብካ ብኸመይ ርእስኻ ትስሕት እዩ ዘተሓሳስቦ ነይሩ። ናብታ ኣብ ሓደ ግዜ ምስ መምህሩ ዘዕለላ ሓጻር ደቂቕ ተመሊሱ ዝዘረባ መምህሩ ዘከረ። ሮቤል፣ መጽሓፍ ምንባብ ጽቡቕ እዩ፣ ግን ሓደ ነገር ክርድኣካ ዘለዎ ኣሎ። ወላዲየይ ነብሱ ይምሓር ቅድሚ 30 ዓመት ዝበለኒ ክነግረካ። ወደይ፣ ኣንብብ። ኩሉ ተንብቦ ትኣምኖ ተኾንካ ኣይተንብብ። ከመይ ኢሉ ክትብል ኣለካ። ኣይትዓሹ። ኣብ መጽሓፍ ኩሉ ክረኽቦ እየ ኣይትበል። ነዞም ስርዓት ተኸተል። ቀዳማይ ግዜ ኣንብብ። ካልኣይ ሰብ ኣንብብ። ነቲ ሰብ ግዜ ስለ ዝፈጥሮ። ሳልሳይ መጽሓፍ ኣንብብ። ነቲ መጽሓፍ ሰብ ስለ ዝሰርሖ። ሮቤል፣ ተረዲእካ ዶ? ንዝኾነ ሰብ ኢለያ ዘይፈልጥ ዘረባ ወላዲየ ንዓኻ ዝልግሰልካ ዘለኹ። ኣይተረድኦን ግዲ ኮይኑ ብዙሕ ከተግብር ኣይከኣለን። ሙሴ ይዛረቦ ነይሩ። ምስቲ ናይ መምህሩ ዝወዳደር ዘረባ ዋላ ይኹን ኣዝዩ ኣገዳሲ ሓሳባት ግን ሂብዎ እዩ። ዋላ ይትዛረብ ምስ መዛኑኻ ምሕዋስ ጽቡቕ ምዃኑ እዩ ደጋጊሙ ነጊርዎ። ምስ መዘና ዘይትቐርብ ተኾንካ ተነጽሎ ከም ዘጋጥመካ እውን ኣነጸረሉ። ሮቤል በይኑ ናይ በይኑ መኣዲ ቀሪቡ ኣብቲ መኣዲ ኣገደስቲ ጉዳያት እንዳምጸ ሓሳባት በብሓደ ክኹልስ ጀመረ። ቀዳመይቲ ዝኾለሳ ስለምንታይ ናብ ሰብ ዘይቀርብ ትብል እያ ነይራ። ባዕሉ መለሳ። ምስ ሰብ ዘይመቕረቢኡ ከይጽረፍ ከይብሉኒ ትብል ቫይረስ ከም ዘላቶ ተኣመነ። ንሙሴ ጽቡቕ መሊስሉ ተሲኡ ናብ ሽቓቕ ከደ። ኣብቲ ኣብ መስትያት ዝነበረ ምስሉ እውን ደው ኢሉ ሓንሳብ ኣዕለለ። ሮቤል፣ እንታይ ትኸውን ኣለኻ? እስከ ኩሉ ይትረፍ። ብርግጽ ናይ ወለድኻ ኣተዓባብያ ክዳንን መግብን ዝሓዘለ ነይሩ። ስንቂ ኣእምሮ ኣይተቐረበልካን። ኣነ እኹል ሰብ ኮይነ እንድየ። ንምንታይ ደኣ ከም ሰበይ ዘይከውን? ደሓን፣ ካብዛ ሰዓት ኣብ ዕላሎም ክሕወስ ኣለኒ። ናብታ መደቀሲት ክፍሊ ተመልሰ። ከቢቦም ወኻዕኻዕ ይብሉ ነይሮም። ከይዱ ሕውስ በሎም። ሙሴ ተሓጒሱ፣ እቶም ሰለስተ ግን ተገሪሞም ጠመትዎ። ካብ ዝመጹ ንፈለማ እዩ ምስኦም ተሓዊሱ። ካብ ኩሎም ብነብሱ ዝደቐቐ ግን ከኣ ነታ ጀምዓ ባዕሉ ዝመርሓ ውዑይ መንእሰይ፣ ነታ ሮቤል ምስ መጸ ዝዘሓለት ጉሩፕ መሊሱ ላምባ ከዓወላ። ወኻዕኻዕ ጀመሩ። ሮቤል እውን ኣብ ዓራቱ ኮይኑ ተሓቢኡ ዝስሕቆ ዝነበረ ምስኦም ሓቢሩ ሰሓቑ ሓወሰ። ያ ጀምዓ፣ ኣነ ሓንቲ ሓሳብ ኣላትኒ። እዛ ሓሳብ ከካፍለኩም እየ። መዘናግዒ ድማ ትኾነና። ቲቲ እቲ ቀላሲ ናይታ ጉሩፕ እዩ ተዛሪቡ። ኩሎም እውን ተቐበልዎ። እቲ ሓሳብ ናብ ምንጋር ኣተወ። እታ ኣብ ቤት ትምህርትና ኩሉ ሰብ ዝሓመላ በይና ብኣውቲስታ ትመላለስ። ከማናይ ኣብ ሰብ ማራ ንዕቀት ዘለዋ። መብዛሕትኡ ግዜ ሽኮራዊ ነገር ተዘውትር። ዋላ ኣብ ክላስ ለካ ለካ ክትበልዕ ዘይግድሳ። ንተምሃሮን መምሃራንን ሓሊፋ ንዳይሬክተር ዛንዛን ዘበለት። ጸጉራ ነዊሕ፣ ከንፈራ መጠናዊ፣ ሕብራ ቀይሕ፣ ኩሉ ክዳና ገና ካብ ትካል ከይወጸ ትኽደን። ሜክኣፕ ዘይትጥቀም፣ ፈትያቶ ዝተባህለ ወዲ ይኹን ጓል ብዘየገድስ 3 ሰከንድ ትጥምት። 2 ደቂቕ ምስኡ ኮፍ ኢላ ተሲኣ ትኸይድ። ክልተ ቃላት ተውጸን። እተን ቃላት ከ እንታይ ይብላ መሲልኩም? እንታይ ክሰምዓካ ትብለካ፣ ምስ ሰምዐትካ ድማ ሰሚዐካ ኢላ ገዲፋትካ ትኸይድ። ልዕሊ እዚአን ፈጺማ ቃላት ኣይተውጽን። King of the ladies፣ ገሊላ ገሎ። ሄ፣ ቁልሕሊሕ ኣይኮነን። እዛ ክገልጻ ዝጸናሕኩ ሰብ ጽቡቕ ኣጋጣሚ ኮይኑ ኣብዚ ዘለናዮ ኣብ ጥቓና ዘላ ኮንቲነር ኣላ። ስለዚ መገሻና ንጠቀመላ። ዘርግጻ እኮ ክንደየናይ ከይህሉ፣ ግን ካብዘን ዝተባህላ ቃላት ንላዕሊ ዘዛረባ ወይ ድማ ካብ 2 ደቂቕ ንላዕሊ ምስኣ ኮፍ ዝበለ ዕዉት ኮይኑ ይወጽእ። ንተዓዋቲ ድማ ፍሉይ ዝተዳለዉ ሽልማት ክህልወና እዩ። ጽቡቕ፣ እቲ ሽልማት ንገረና። ቶማስ እዩ ተዛሪብዎ። ብመልሓሱን መልክዑን ስለ ዝተኣማመን ኣይተኣበንን ኢሉ እዩ ተሃዊኹ ሽልማት ሓቲቱ። ሽልማት ደኣ እሞ ተረኺብካያ ምሳኻ ተዕሊላ፣ ልዕሊኡ እንታይ ሽልማት ደሊኻ? ቲቲ ቆብ ኣቢሉ ነጽርቲ መልሲ ሃቦ። ሮቤል ነታ ጸወታ ክኣትዋ ዶ ትትረፈኒ እዩ ሓሳቡ ነይሩ። ዝተገልጸት ጓል ኣዝዩ ኣድኒቕዋ። ብዙሕ ዘይመዛረቢኣ ወይ ምስ ሰብ ዘይመሐወሲኣ ከምዚ ናቱ ተመሳሳሊ ጸገም ከም ዝህልዋ እውን ግምት ነይርዎ። ቲቲ ግን ንዕቀት ትዕቢትን ከም ዘለዋ እዩ ደጋጊሙ ዝዛረብ ነይሩ። እቲ ናይታ ጓል ዝተገልጸ መልክዕ ክሪኦ ደስ በሎ። ምስኡ ኣብቲ ዝመሃረሉ ቤት ትምህርቲ እያ እኮ ትመሃር። ግን ኣይፈልጣን እዩ። ገሊላ፣ ገሊላ ደጋጊሙ ስማ ድመጸ። ክዝክራ ግን ኣይከኣለን። ሽማ ኸ ክንደይ ክምቅር እዩ? ሮቤል፣ ምሳና ትጻወት ዲኻ? ሙሴ ሓቲትዎ። ምስኦም ክጻወት ወዲእዎ እዩ። ቅድሚ እዎ ምባሉ ግን ንኹሎም ብዓይኑ ኮለሎም። ኣትኪሎም እንታይ ይብል እዮም ዝጽበይዎ ነይሮም። እወ፣ ብርእሱ ነቕኒቑ ከም ዝሓብሮም ነገሮም። ቶማስን ቲትን ኢሎም ሕቡእ ሰሓቕ ሰሓቑ። ሮቤል ጠሚትዎም፣ ግን ከኣ ዝኾነ ዘረባ ኣይተዛረበን። ዕጫ ገይሮም ሮቤል ድሕሪ ኩሎም በጺሕዎ። ናይ መወዳእታ ይኽፍትን። ቀዳማይ ሙሴ በጺሕዎ። ከይዱ ሃውቲቱ እተን ዝተገልጻ ግዜን ቃላትን ተቐቢሉ ጀጉነን ጀጉነን እንዳበለ መጸ። ኩሎም ብሰሓቕ ተቐበልዎ። ገሊላ በይና ኣብቲ ሳዕሪ ኮፍ ኢላ ኣብ እዝና ሄድፎን ኣእትያ ሓንቲ መጽሓፍ ተንብብ ነይራ። በብሓደ እናኸዱ ይፍትንዋ ነይሮም። ካልኣይ ዝኸደ ቲቲ እዩ። ሰላማት ናይ ሕማመይ፣ እንታይ ደኣ በይንኺ ገለ ኮፍ ኢልኪ ደኣ? በይንኺ ምስ ረኣኹ እኮ ከዘናግዐኪ መጽየ። ገሊላ ነታ ዝበጽሐታ መስመር ሓንቲ ኣጻብዓ ኣቐሚጣ፣ መን እዩ? እንታይ ይመስል? ከም ኣመላ እተን ሰከንድ ተጠቂማ ጠመተቶ። ምውታት ምስ ቀጸለ፣ ክልተ ቃል ኣውጺኣ፣ 2 ደቂቕ ከይኣኽልኣ ተሲኣ ናብታ ጥቓኣ ዝነበረት ካልእ ጽላል ከደት። ኮፍ ኢላ ድማ ንባባ ቀጸለት። ኩሎም ብፍኒስትራ ኮይኖም ይዕዘቡ ስለ ዝነበሩ፣ ገዲፋቶም ዝከደት ቅልቅል እውን ምስ በለ ብሰሓቕ ተቐበልዎ። ቀጺሉ ዝኸደ ቶማስ እዩ። ቶማስ ምሉእ ምትእምማን ነይርዎ። ኣብ መስትያት ለሚስ ጨጉሪ ርእሱ ኣተዓራርዩ፣ ጫምኡ ቀይሩ፣ ፍኹስ ዝበለ ጨና ገይሩ ናብ ገሊላ ሰኮመ። ሮቤል ኣብታ ዓራት ኮይኑ ይርኢ፣ እንታይ ዓይነት ጓል እያ እዩ ዝብል ነይሩ። ኣብቲ ጸወታ ስለ ዝኣተወ ግን ምስ ሰባት ምቕራብን ምዕላልን ብገሊላ ጀሚሩ ጽቡቕ ክቕጽል ደለየ። ምስ ገሊላ ግን ከመይ ዓይነት ዕላልን ኣቀራርባን እዩ ዘድልዮ ኣብ ምምራጽ ኣተወ። ነቶም ቀንዲ እኮ ዝሸንድሐቶም ንዓይ ደኣ ምስ ረኣየትና እያ ክትሃድም መሊሱ ነብሰ ምትሓት ቦታ ከይትረክብ ነብሱ ኣጠንቀቐ። ፋሽን ክዳውንቲ ከምቲ ዝተባህለ ቅድሚ ደቂ ዋና ፋብሪካ ምስ ተሰርሐ ንሳ ቀዳመይቲ ትመልሶ እንተኾይና፣ ነዚ ዓንጃል ዘምስለኒ ክዳነይ ሪኣ እተን ውሕዳት ቃላትን ምሳይ ምጽናሕንሲ ኣይረኽበንን እየ በለ። ቶማስ ኣብ ጥቓ ገሊላ በጺሑ ነቲ ሳዕሪ ነጊፉ ኮፍ በለ። ንድሕሪ ጠሚቱ ነቶም ኣብ ፍኒስትራ ዝነበሩ ኣዕሩኽቱ ዓይኑ ጸቒጡ ሓይሉ ከሪኦም ምዃኑ ኣረድኦም። ካብ ጅብኡ ቻፕስቲክ ኣውጺኡ ከንፈሩ ለኸዮ። ነታ ሒዝዋ ዝመጸ ጽማቕ እንዳመጸወ፣ ቶማስ በሃል፣ ትፈልጥኒ ትኾኒ፣ ወዲ ቤት ትምህርቲ ኸ ማለት ብዙሓት ኣዋልድ እየን ዝፈልጣኒ። ብዋዕየይ ዳይሬክተር ቤት ትምህርትና ጻሉ ስለ ዝሰምየኒ ኣብ ርእስኺ ክህሉ ግድን እዩ። ኤኒወይ፣ ክላለየኪ ደልየ መጽየ። ናብዚ ቦታ ብስራሕ እንዲና መጺና፣ እግረ መንገድና ተተላለና ጽቡቕ እዩ። ሓቀይ ገሊላ? ገሊላ ከምቶም ዝሓለፉ ኣይጠመተቶን። ስቕ ኢላ ጸኒሓ ብምጥቕላል ገበረተን። እንታይ ክሰምዓካ ትብል ቃል ሕራይ ቀይራ፣ ሕራይ ሰሚዐካ። 3 ሰከንድ ተጠቂማ፣ 2 ደቂቕ እውን ከይእኸለት ተሲኣ ገዲፋቶ ከደት። ቶማስ ኣብ ዘለዋ ፍዝዝ በለ። እቲ ንኽረአ ተባሂሉ ተማዊቱ ዝተጣባበቖ ከምቶም ዝሓለፉ እውን ኣይጠመተቶን። ርእሱ እናሓኸኸ ጀጉነን ጀጉነን እንዳበለ ከም ሰቡ ናብታ ገዛ ተመልሰ። ብማስያ ኩሎም ሃስዮሞ። ቀጺሉ ዝኸይድ ታረኛ መብሬ እዩ። ንሱ ግን ካብኣቶም ተስፋ ስለ ዝቖረጸ ኣይከይድን እየ በሎም። ከም ዝተሳዕረ እውን ተኣመነ። ንሮቤል ዝሓተቶ ኣይነበረን። ንሳቶም ከማን ዝተሸንድሑ ሮቤል ተቐባልነት ክረክብ ዘይሕሰብ እዩ። ሙሴ ኪድ ምስ በሎ ካብ ዓራት ወሪዱ ሸበጥ ገይሩ ርእሱ ከይነገፈ ገይርዋ ዝነበረ ሓጻር ስረ ገይሩ ተበገሰ። ኩሎም ሰሓቕዎ። ቶማስ ብጓል ተሸንዲሑ ስለ ዘይፈልጥ ሓሪቑ ነይሩ። ንዓ ተመለስ በጃኻ፣ ፈትፊታ ከይትበልዓካ። እዚኣ ሰብ ኣይኮነትን። ብንዕቀት ንሮቤል ተዛረቦ። ሮቤል ነታ ሓንቲ ኣቐዲምዋ ዝነበረ እግሩ መሊኡ ከይረገጸ ብጫፍ ኣብ መሬት ኣንኪሱ ገጹ መሊሱ ጠመቶ። ክቡራት ሰማዕቲ፣ ዘይግጠም ከላሚ ቀዳማይ ክፋል ኣብዚ ትዛዘም። ካልኣይ ክፋል ጽባሕ ቀዳም ናይ ምሸት ክትቀርበልና እያ። ኣኣብ ዘለናዮ ሰላምን ጥዕናን ንኹላትና።